ዓዲ ስዉእ፣ ዓዲ ጀግና፣ መዓንጣኺ ሱርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። ዓዲ ስዉእ፣ ዓዲ ጀግና፣ መዓንጣኺ ሱርያ ብገመድ፣ መስዋእትኺ ጅግንነትኪ ኣይኮነን ንሓመድ። እንኳዕ ገዝእ ገዛ ኣርኣየና። ከምቲ ኣብ ሸኽን ኣብ ቀሽን ዝባረኹልና ድማ እዚ እቲ ናይ ብሓቂ ንደልዮ፣ እቲ ናይ ብሓቂ ንደልዮ፣ ተጸበናዮ፣ ንድሕሪ ሕጂ እውን ክኸውን ኩላህና ንጽበዮ ዘለና። ከምቲ ንሳቶም ዝበሉልና እግዚኣብሔር ብሓቂ ይተሓወሶ። ምኽንያቱ ኩሉ ግዜ ካብኡ ስሒትና ጸኒሕና ብዘይ ንስኹም ዘይከውን ምዃኑ ከዓ ርኢናዮ ማለት እዩ። ዝኾነ ግን ንሕና ካልእ ነገር ንብሎ የለን። ሕጂ መመሊስና ንብሎ ሓንቲ እያ። ንሳ ከዓ ኣብ ሓድነትና ምፍልላይ፣ ኣብ ነንሕድሕድና ዘይምስምማዕ፣ ኣብ ነንሕድሕድና ብሓባር ዘይምቁራን፣ ኩላህና ብሓባር ኣብ ሓደ መኣዲ ኮፍ ዘይምባል፣ ኩላህና ብሓባር ኣብ ሓንቲ ዓባይ መጋርያ ኮፍ ኢልና ዘይማሙቕና ስለ ዝኾንና፣ ኣብ ውሽጥና ቀዳም ተረኺቡ ይግደፍ። ኩሉ ግዜ ንዓና ይፃወተልና፣ ንሕና ከዓ ኣብ ውሽጥና ዝድለው እዮም እናበልና ለይትን መዓልትን ንነብዕ ማለት እዩ። ንሕና ንነብዖ ምእንቲ ህዝቢ እዩ። ምእንቲ እቲ ድኻ፣ ምእንቲ ስደት፣ ምእንቲ ዝነብዕ ዘሎ፣ ምእንቲ ታደ ኣብ መገዲ ትሓርድ ዘላ፣ ምእንቲ እቲ ኣብ ባሕሪ ዝጠልቕ ዘሎ፣ ምእንቲ እቲ ኣብ ሰሃራ ዝጠፍእ ዘሎ መንእሰይ፣ ምእንቲ እታ ትዕመፅ ዘላ ኣሕዋታ በቶም ተጋዲሎም ነፃነት ዘምፁላ፣ ምእንቲ እታ ብዘየቦ ብዘየደ ዝዓብዩ ዘለዉ ህፃናት ቆልዑ ዘኽታማት፣ ምእንቲ እቶም ደቂ ስውኣት ፍርቂ ጎኖም ተቐቢሩ፣ ፍርቂ ጎኖም ምስ ክዳኖም ገዲፍናዮም ዝመፃና፣ ብፍላይ እቶም ኣብቲ በረኻ ዝነበርና ሰባት ናይ ብሓቂ ክንዝክሮም ከለና ለይትን መዓልትን ድቃስ ስለ ዝኸልኣና፣ ንሕና ሓደ ነገር ክንገብር ኣለና ኢልና እንዳሓሰብና ከለና፣ እዚ ባርባራዊ ስርዓት እዚ ድማ ምፅእ ኢሉ ኣነቓቒሑና ንኹላህና። እንታይ ገይሩና? ትማሊ ትማሊ እኮ ደኣ ንሕና ዘይሓሰብናዮ ውግእ ከፊቱ ደቅና ኣጥፊኡ ክንሱ ናይ ዶብ ሽግር ኣይነበረናን። ኤርትራን ኢትዮጵያን ሓንቲ ሃገር ኣይኮናን ኢሉ በበይኑ ኢሉ ዝሓስብ ዘይርድኦ ጥራሕ እዩ። ድሕሪ ሕጂ ንስኻ ኢኻ መራሒና፣ ምቕሉል መራሒ እኮ ደኣ እንዳተባህለ ደረቱ እንዳሃረመ፣ እዚ ምስ ርኤና ኩላህና ነዲድና። ንምንታይሲ ደቅና፣ ደቂ ደቅና፣ ብጾትና ስለ ዝሃብና። እቶም ዝሓለፉ ጥራሕ ዘይኮኑስ፣ እቶም ዘለዉ ብጾትና እውን ሃገር ከመሓድሩ ክሰርሑ ዝግብኦም እንሀለ ኣብ ከርተት ምድሪ ስለ ዝዓረቦም፣ ንሕና ኣዴታት እዋ ድሕሪ ሕጂ እንታይ መጽኣ? ኣቦታትናሲ ድሕሪ ሰለፋስ እንታይ ተረፋ እብሉ ነይሮም? እንታይ ተርፈና እሞ ድሕሪ ሕጂ? እንታይ ተርፈና? ኣብ ባሕሪ ካብ ሓረስና፣ ኣብ ሰሃራታት ካብ ጠፋእና፣ ዘይንቡር ኣብ ደቂ ተባዕትዮና ደቂ ኣንስትዮና ካብ ተረኣየ እንታይ እዩ ዝተርፈና? ንተሲእና፣ ተሲእና፣ እዚ ሕጂ በዘን ጨንፈር ጀርመን ክጥቀስ ዝጸንሐ ሃንደበታዊ ምትሳእ ንዓና እውን ኣበራቢሩና። ካብዚ ከዓ ዝሓለፈ ግዜ ኩልኹም ርኢኹምዎ ኢኹም፣ ኩላህና ተኣኪብና ሓደ ሓደ ሰፊሕ ዝኾነ ሰሚናር ኣካይድና። ኣበይ? ኣብዛ ዓዲ እዚኣ። ካብኡ ዝወፀ ውፅኢት እዞም 22 ኣባላት ብዘይምግናን፣ ብዘይምግናን 24 ሰዓት ተሰሪሑ፣ ብዘይምግናን፣ ሕሱ ኣይኮንኩን ዘለኹ። ቀትሪ ምሸት ሰብ ሓዳር እዮም፣ ሰራሕተኛታት እዮም፣ ኣደ ስድራ ቤታት እዮም። ድኻሞም ከይፀብፀቡ 24 ሰዓት ተቓሊሶም እንተበልኩ ብዘይምግናን እዩ። ኩላህና ተኣኪብና ለይትን መዓልትን ዘቲና ተሓቋቒፍና ንቋየቕ ንዕረቕ። ንምንታይ? ናይ ኣሕዋት ናይ ድሕነት ናይ ጽቡቕ መንፈስ ስለ ዝኾነ። ትቕ ነምስሞ ምሸት ንግሆ ከመይ ሓዲርኪ ከመይ ሓዲርካ ንበሃል። ለካ ፍቕርስ ክሳብ ክንደይ ጥዑም እዩ። ለካ ሓድነትስ ክሳብ ክንደይ ጥዑም እዩ። ለካስ ተሓዋዊስካ ምስራሕ ንሓደ ዕላማ ክሳብ ክንደይ ምቁር እዩ። ትማሙቕ ኢኻ ክንዲ ትቆርር። ቆሪርና ነርና በበይንና ዝሰርሕና። ስለዚ ካልኣይ ኮና ሕጂ ክንብለኩም መጺና። በጃኻትኩም፣ በጃኻትክን ኩላትኩም እዞም ኣብ ደገ ዝሰምዑና ዘለዉ ጽባሕ ዝመጹ፣ እዞም ሎሚ ሕጂ እዞም ክቡራት ኣብ ቅድመና ዕድመና ኣኽቢሮም ካብ ብዙሕ ቦታታት መጺኦም ኣለዉ፣ ብዙሕ ስፍሓት ገዲፎም መጺኦም ኣለዉ። ዋላ እዞም መራሕቲ ናይዞም ውድባት ንሪኦም ዘለና ነዚ ኣኽቢርኩም ካብ መጻኹም ሕጂ እውን ነዛ ቃልና ክተኽብሩልና ካልኣይ እንደልን ኢና። እቲ ዝግበር እቲ ዝግበር እቲ ኩሉ ዝሕሰብ ነቲ ሃገር ዝጠቅም ኣብ ደገ ከንቱ ይባኽን ኣሎ። ከንቱ ይጠፍእ ኣሎ። ደቅና ክመሃሩ ዝግብኦም ምሕደራ በበይንኹም ኮንኩም ተማሕድርዎ ምሁራት ክንስኹም፣ ክኢላታት ክንስኹም ምስቲ ኩሉ ተመክሮታትኩም። ብዘይ ቃል ዓለም ኣነ ሕጂ ከመስግነኩም ኢለ ኣይኮንኩን፣ ግን ከምኡ ስለ ዝኾንኩም፣ ከምኡ ስለ ዝፈጠርኩም። ምስ ሕጂ ተመክሮታት ወሲድኩም ወሲኽኩምሉ፣ እቲ ቀደም ብዓንተብኡ ናብቲ በረኻ ካልእ ስለ ዝነበርኩም እሞ ብኣካል ከኣ ስለ ዝፈጠርኩም፣ ስለ ዝበሃግናኩም፣ ብኡ ጌርኩም ከይትጠፍኡና፣ ሕጂ እውን ኣብዚ ሓድነት ክትርዕሙልና ኩላህና ናይ ብሓቂ ብልብና ኢና ንልምነኩም ዘለና። ዝገደፍኩም ገዲፍኩም። ነዞም ኣብ በረኻን ኣብ ሰሃራን ኮይኖም ኣብ ሊብያ ዝረኽቡ ዘለዉ ህፃውንቲ ምእንቲ ንዕኦምን ዓድና ኮይኖም ነዘን ህፃውንቲ ቆልዑ ጠፊኤን ከይተርፋ ንደቅኻትኩም ንሕሰብሎም። ባህሊ የለ፣ ልምዲ የለ። ጽባሕ ብፍላይ እዞም ኣብ ኣሜሪካ ዘለኹም ጸለምቲ ኣሜሪካ እንዳተባሃሉ ዝነብሩ ኣብኡ ከይጅመሩ። ስለዚ ኩሉ እቲ ፕሮግራምኩም መደብ ዕዮኹም ኩሉ ኣሎ። መርሓባ፣ ርእስና ንስከሞ። መዓስ ግን? ኣብ ኤርትራ ምስ ኣተኹም። በጃኹም ብሽም ኣዴታት፣ በዘን ጡብ ኣዴታትኩም፣ በዘን ማህፀን ናይ ኣዴታት ብሓባር ኮንኩም እሺ በሉና። ክስራሕ እግዚኣብሔር እሺ ይበልኩም፣ ስራሕኩም ከስልጠልኩም እሺ ኢልኩምና፣ ኩላኻትኩም ብሓባር ኮንኩም ክሰርሑ ሓንቲ ገለ ነገር ገለ ክትገብሩ፣ እዚ ግበሩ ይብለኩም ኣነ ኣይብለኩምን ኢና። እንታይ ደኣ ባዕልኻትኩም ሓሲብኩም እዚኣ ንግበር ኢልኩም ብሓባር ክትወፁልና እሞ ኣብቲ ካልኣይ ኣኼባ ናይ ብሓቂ ካልእ ነገር እኮ ህዝቢ ኤርትራ ከም ዝተሲእዎ ዘሎ ምእንቲ ክዓስል ከምዚአን ኣዴታት ብሓንሳብ ርኢኹምና ትፈልጡ ኢኹም። ቂልቂል ክንብል ኢኹም ትፈልጡና ብቆራፅ ስራታት እናገበርና። ስለዚ ሕጂ ኣዴታት ኮይና ዓባየታት ኮይና ኣእምሮና እውን ቁሩብ ኣስፊሕናዮ። ኣብ ምፍልላይ ሕማቕ ነገር ኢልና፣ ኣብ ምፍልላይ ንብዓትን ብኽያት እዩ ዘሎ። ኣብ ምፍልላይ ሕቖኻ ኢኻ ትቆርር። ስለዚ ኩላህና ክንማሞ፣ ኣብ ሓንቲ መኣዲ ክንበልዕ፣ ኣብ ሓንቲ መጋርያ ክንስሕን ብሓባር ኮይና ክንማሞ በጃኻትኩም ልብኹም ይዓቢ እሞ ጽባሕ ምስ ተራኸብኩም ኩላኻትኩም እስቶም ጽባሕ ዝኾንኩም ሓደ ነገር ክትገብሩ፣ ንመን ዝሓይሽ ንመንእሰይ፣ ንመን ዝሓይሽ ነቲ ሃገር፣ ነታ ኣደ፣ ነታ ዓባይ፣ ነቲ ብሓጎ። የቐንየለይ። السلام عليكم ورحمة الله وبركاته. أيها الحضور، وأهني نفسي بعد الصعوبات هذه اللي واجهتنا وبعد الأشياء اللي فتناها في خلال 4، 5 أشهر، كانت أيامات صعبة. فالحمد لله بفضل رب العالمين نحن وصلنا الهدف ووصلنا الاجتماع هذا. فأنا بالعربي ما أقدر أطول على أساس أنا مش لغتي صراحة. كثير علي أنا معلوم. بس لكن أنا عشان قالوا لي شوية بالعربي عشان الناس تحس كمان هي في بيتها. فأحاول أنا أتكلم، لكن بقول بلغتي الأم بتاعي كمان، ما أود وما أعرف. يعني نحن زي ما قالت أسجدت أختي، نحن يومنا هذا هبة النساء أو مبادرة الأمهات لإنقاذ الشعب والوطن. فنحن توحيد الصفوف، هدفنا توحيد الصفوف، جمع الشمل. أولادنا تشتتوا، ضاعوا في البحر، في الطريق، في المهجر. فلازم إن إحنا نوحد الصفوف، كل خلافاتنا نخليها على جنب، وما في خلافات بصراحة. بس إيش اللي حصل علينا نحن ما بنعرف. دور تدور المنظمات السياسية لما تجلس مع بعض ما في عندها مشاكل، ما في مشاكل. لو قلنا مشاكل السلطة، والله يا إخواننا الموجودين هنا المناديب ما يحبوا السلطة بصراحة، وأنا شاهدة وأنا واحدة منهم. فلكن إيش اللي حصل دلوقتي؟ توحيد الصفوف. نحن زي ما قال أخي تسفاي في المهرجان الأسبوع اللي فات، مش نحن نندمج نكون واحد من تنظيم أو أي حاجة، لكن نحن على الأقل احترام بعض وبرنامج مع بعض، وعشان ننقذ الوطن هذه. عشان ننقذ الوطن هذه بعد ما شفنا وقوف الدكتاتور الإريتري في أديس أبابا وفي كل مكان. إيش قال؟ ما خسرنا قال. خسارة الأبناء ما كانت خسارة اليوم. وزي ما قالت أختي، ممكن أنا أترجم، هي قالت أمهات قاعد تولد في الطريق، أولادنا، اغتصاب الأولاد والبنات كلهم مع بعض. فما أقدر أعبر قدر كده. ክቡራት ደቀይ፣ ኣሕዋተይ፣ ቅሩብትለይ በታ ቋንቋ ዓረብ ፈቲነ ስለ ዝተባሃልኩ፣ ብዙሕ ሓፅረኒ። እዚኦም ኣያታተይ ኣቦታተይ ክመሃርዋ ከለዉ ኣብቲ ሜዳ ክመሃራ ነይሩኒ፣ ግን ኣይተማሃርኩዋን። ክሳብ ክንድዚ ተገልግል እያ ዝብል እምነት ኣይነበረንን። ግን ደሓን ኩሉ ግዜ ግን ዝኾነ ይኹን ሰብ ብቋንቋ ኣዲኡ እውን ክኾርዕ ክኽእል ኣለዎ። ወላ ሃገራዊ ቋንቋ ይበሃል፣ ኩልና ንኣምነሉ ንኹን እምበር፣ ቋንቋ ኣደ፣ ብቋንቋ ኣደ ትዛረብ ኣደ፣ ኣደ ኣይኮነትን። ብሓቂ ቋንቋ ኣዴኻ እዩ። ኣብ ዝኾነ ይኹን ዓዲ እንታይ እዩ ቋንቋ ኣቦኻ ኢሉ ዝሓትት የለን፣ ቋንቋ ኣዴኻ እዩ ዝሓትት። ስለዚ ኩልና እውን ከነስተውዕለሉ ይግባኣና። ከም ኣዴታት ደቅና ብቋንቋና ከነዕቢ፣ ፍቕሪ ሃገር ከነዕድረሎም ከም ዘለና። እምበኣር ናይ ሎም መዓልቲ፣ ናይ ሎም መዓልቲ እኳ ዘይኮነ፣ ካልኣይ ጉባኤና ወይ ሴሚናርና፣ እቲ ዝሓለፈ ግዜ ጽባሕ ተስፋ ንገብር ክንድኡ ዝኸውን ቁጽሪ ክመጽኣና ንጽበ ኣለና። ሎሚ ዓርቢ ስለ ዝኾነ፣ ናይ ስራሕ ሰዓት ስለ ዝኾነ፣ ቁሩብ ውሕድ ይኹን ይብል እቲ ቁጽሪ ኢና ኢልና። ግን እዚ ዝሓለፈ 8 መጋቢት፣ 9 መጋቢት፣ 10 መጋቢት ዝተገብረ ሰሚናርና ብጣዕሚ ዕዉት ሰሚናር ነይሩ። እሞ ኸዓ ክለዓል እንከሎ ብዘይ ገለ ነገር፣ ብዘይ ገለ በቃ እሞ ደይ ንገብር፣ እሞ ደይ ንገብር፣ በቃ ዓሽዋኢ ማለት ብሱቕ ኢልካ በቃ ብደይ ፕላን፣ ብደይ ገለ ንሕናሲ ኣዴታት ተባሂልናስ ከም ኣዴታት ሱቕ ኢልና ክንርኢ ብጣዕሚ ኣነዋሪ እዩ እዚ። እዛ ግዜ እዚኣ ከምዚኣ ኮይና እሞ ከምዚኣ ዘይንገብር፣ ንቕሎ ኣዴታት ዘይንብላ፣ ገለ ዘይንብል ኢልና፣ ኣብዚኣ ዘለና ደቂ ኣንስትዮ ምሳና እውን ኣለዋ ኣብዚ፣ ንበይንና ስለ ዘይኮና፣ እንታይ እሞ ንግበር፣ እሞ ንግበር፣ እሞ ንግበር ኢልና፣ ነዚ መዓልቲ እዚ ወይ 8 መጋቢት ምስቲ 8 መጋቢት ኣተሓሒዝና፣ ነዞም ውድባትና፣ ነዞም በበይኖም ዝኸዱ ዘለዉ ሲቪክ ሶሳይቲ፣ ናይ ህዝባውያን ማሕበራት፣ ናይ ኩሎም ኣኪብናሲ ሓንቲ ኩኑ፣ ሓደ ዕላዊ ወካሊ ኣብ ስደት ይሃልወና። ቀልጢፍና ምእንቲ መን እዩ ዋናና ፈሊጥናሲ ሃገርና ኣብቲ ዝድለ ክትበጽሕ ዝብል ትንሳኤ ነይሩ። እቲ ገዛ ከዓኒ ንዓና ሱቕ ኢሉ ኣይሰደደናን። ከምዚኣ ኢልክን ዲኽን ደኣ ክትከዳ? ከምዚኣ ኢልክን ኣይትኸዳን ኢኽን። ነዚኣ መእሰሪ ትገበረላ ተባሂሉ ነቶም ውድባት ዳርጋ ኣስገደተይ መኾስ ሒዛ ኣብታ ልዕሊኦም ጠጠው ኢላ ሓደ ነገር ግበሩ። ስለምንታይ 15 ውድባት እየን ተኣኪበን ኣብ ሓደ ቦታ ሰሪሐን ሽዑ መዓልቲ ብንባበን ከዓ ወፂአን ብሓባር ክሰርሓ ምዃነን ገለ ክኾና። ኣነ በዛ ነብሰይ ሕጂ እዚ ቃልስና ዝካየድ ዘሎ ተስፋ ዘለዎ ቃልሲ ገይረ ዝሪኦ ዘለኹ። ኩሉ ውድባት እውን እቲ እንታይ ይበሃል፣ እቲ ሲቪክ ሶሳይቲ ገለ እሱ ኩሉ ተፈሊጥዎ ሓደ ነገር ንግበር ኢሉ ስኒ ኣብ ብሓባር ምስራሕ ይመፅእ ኣሎ። እኹል ግን ኣይኮነን። እኹል ግን ኣይኮነን፣ ኣይኮነን። ሕጂ ከምዚ ኣስገደተይ ክትብሎ ዝፀንሐት እቲ ምረት ሕጂ ኣነ እንተደገምክዎ እሱ ጥራሕ እየ ክብል። ኣብ ታሪክ እተዉ፣ ኣብ ስደት ኢና ንቕበር ዘለና። ወግሐ ፀብሐ ኣብዚኦም ጀጋኑና ተቐቢሮም፣ ኣብዚኦም በዓል ስዩም ተቐቢሮም፣ ኣብዚኦም በዓል ዶክተር ሃብተ ተቐቢሮም፣ ኣብዚኦም በዓል ኢዮብ ብስራት ዘይፈልጦም ብዙሓት እዚኦም መራሕቲ ስለ ዝኾኑ ቀብሪ ከማን ኣይረኸብናን ኣብ ዓድና። ስለዚ ሓደራ ነዚ ናይ ኣደ ፃውዒት ሰሚዕኩም ከዓኒ ገፅ ክትህብዎን ገለ መዕረፊ ክትገብሩሉ ይብል ኣለኹ እሞ የቐንየልና። እሺ፣ ኣሕዋተይ ኩለን እዮነየ። ናተይ ሰለስተ እየን፣ ሕቶን ርእይቶን ለበዋን እየን። እዚ ሕጂ ኩሉ ኣቦታት፣ ኣሕዋት፣ ደቅና ተቓሊሶም ሃገር ኣረኪቦም እዮም። ሕጂ ግን እታ ሃገር ናብ ምጥፋእ ከይዳ ኣላ። ደቅና ጥራሕ ዘይኮኑስ ደቂ ደቅና እውን ይጠፍኡ ኣለዉ። ስለዚ ናይቲ ምፍልላይ ዋጋ ርኢናዮ። ናይቲ ምፍልላይ ዋግኡ ርኢናዮ። ናይ ዕዳጋ ዕግርግር ንሰራቒ ጥቕሚ፣ ንኢሳያስ ከዓ ዕድመ ዝህቦ ዘሎ ነቲ ስርዓት ናትና ናታትኩም ምፍልላይ እዩ። ኣሕዋተይ፣ ብዙሓት ምሁራት፣ ብዙሓት ተቓለስቲ፣ ብዙሓት ተቓለስቲ ኣለኽን ኣለኹም። ብሓባር ኮንካ እንተዘይኮይኑ ነንበይንኻ ተድምዖ ነገር የለን። ስለ ዘየሎ ከዓ ስጋብ ሕጂ ንሕና ዝቃለሱ ደኣ ውሒዶም መኣስ ነይሮም። ሕጂ ግን ነንበይንና ኩልና እንተጣቕዓና ጓይላ እውን ኣየደምቕን እዩ። ህዝብን ዓበይትን ደቂ ኣንስትዮ ደቂ ተባዕትዮ ብሓደ ኮንኩም ኣብዛ ሰዓት እዚኣ ነታ ኣብ ገምገም ዘላ ሃገርና፣ ነታ ትነብዕ ዘላ ኣደ፣ ነቲ ዝጠፍእ ዘሎ ህፃን፣ ነታ ትጠፍእ ዘላ ጎርዞ ንክተድሕኑለይ ብሓቂ ብልመናን ብልዓትን ይብለኩም ኣለኹ። ጽባሕ ንብለሉ ኣይኮነን። እቲ ሽመት እውን ብሕጊ እንድሕር ደኣ ከይዱ ኣብቲ ሃገር ክርከብ እዩ። ስልጣን ትደልዩ እንተሊኹም ስልጣንኩም ናብ ዝኸደኩም የብሉን። ንቕድም እታ ኮፍ መበል ትረኸብ። ንቕድም እታ ትነብዕ ዘላ ኣደ ትደበስ። ንቕድም ክትጠፍእ ዘሎ መቕበሪ ስኢኑ ዘሎ ሬሳ ዓዱ ይርከብ። ንቕድም ትኸተት ዝብል ዘሎ መንእሰይ ንዓዱ ንክምለስ ኣብዚ ንክነብር ከም ድላዩ ዝነብረሉ ከም ሰብ ተቖፂሩ ዝነብረሉ ሰዓት ይምፃእ። ኣብዛ ሰዓት እዚኣ ሓቢርና ኢና ትብል ቃል ዝሰምዕ ኣነ ብልቢ ይመነኩም። ንገሊኹም ኣዴኹም እየ፣ ንገሊኹም ሓፍትኹም እየ፣ ንገሊኹም እውን ኣዴኹም፣ ንገሊኹም ሓፍትኹም እየ። ኣነ ግን ይልምን ኣለኹ ብንብዓት። ካብዚኣ ሓሊፍኩም ሎሚ ጽባሕ ድሕሪ ጽባሕ እንድሕር ትብሉ ኮንኩም፣ እቲ ዝተረፈ እውን ጠፊኡ እዩ። እታ ኣዶ እቲ ርእሳ ተገርሚሙ ክተርፍ እዩ እሞ፣ ብልመናን ብምህለላን ይልምን ኣለኹ ኣነ። ከምቲ እቲ ዕዉር ዝበሎ፣ "እንተ ትፈቱስ መድሓንካኒ" ኢሉ እዩ እሞ፣ ንስኻትኩም ከኣ እንተፈቲኹም ብሓንሳብ ኩሉ ክትሓብሩ ትኽእሉ ኢኹም እየ። እታ ኩዕሶ ኣብ ኢድኩም ኣላ። እዚኣ እያ። ሓፂር እየ ክዛረብ። እንታይ እየ ክብል ኣነ፣ ኣብዚ ተኣኪብና ዘለና ስቓይ ህዝቢ ኤሪትራ ይሳቕየና ድዩ? ስቓይ ህዝቢ ኤሪትራ ይሳቕየና ድዩ? ህዝብና ኣበይ ከም ዘሎ ኸኒ ይርዳእና ድዩ? መልሲ ናባኻትኩም። ኣነ ግን እንታይ ክብል እየ? ስቓይ ህዝቢ ኤሪትራ እንተ ደኣ ዝሳቕየና እንተ ደኣ ኮይኑ፣ ስለምንታይ ነዚ ቅዱስ ዕላማ ሓደ ነገር ንግበር ከም ዘለና ተቓወምቲ ክፈልጥ፣ ህዝቢ ኤሮጳ ክፈልጥ፣ ኢሰያስ ዝሳቐ ዘሎ ህዝብና ኣብ ኤሪትራ ዘሎ ኸኣ ተስፋ ክንኮኖ ንኽእል ኣለና። ኣነ ንመን እየ ዝብል? ካብ ዕድመይ ኣትሒዘ ነዞም ዓበይቲ ዘበለ። ንሕሰብ እሞ ክንደይ ምሁራት፣ ክንደይ ተቓለስቲ ሓሊፎም ካብ ኤውሮጳ። ኣይተቐብሩን እውን ኣብ ዓዶም። ጊደና እዩ ተሪፉ። ጊደይን ጊደኻትኩምን እዩ ተሪፉ። ንሕናኸ ስቕ ኢልና ዶ ንሕለፍ? ቁም ነገር እስኪ ንግበር። ታሪኽ እስኪ ነመስክር። ተስፋ እስኪ ንሃቦ ነቲ መዋእሉ ኣብ ትሕቲ ምድሪ ክነብር ተፈሪዱ ዘሎ ህዝቢ ኤሪትራ እስኪ ተስፋ ኣብሉ። እንታይ እዩ ተስፍኡ? እንታይ እዩ ተስፍኡ? ስቓይ ህዝቢ ኤሪትራ እንተ ደኣ ዝሰቕየና ኮይኑ፣ ጽባሕ የራኽበና፣ ጽባሕ ንብሎ፣ ንርኣዮ፣ ንሕሰበሉ። የቐንየልና። መጀመርያ፣ ንህዝባውያን ማሕበራት፣ ንሲቪክ ሶሳይቲ፣ ከምኡውን ንኢንዲቪድዋልስ፣ ኣብዚኣ ተዓዲምኩም ዘለኹም፣ እንኳዕ ደሓን መጻኹም ክብለኩም እፈቱ። ገሊኹም ሎማዓንቲ መጺኹም ኣለኹም፣ ገሊኹም ድማ ንጽባሕ፣ መብዛሕትኦም ድማ ጽባሕ እዮም ዝመጹ ድማ ኣለዉ ማለት እዩ። እንኳዕ ደሓን መጻኹም እብለኩም። ካብዘን ናይ ኣዴታት ገለ ነገራት እንተ ደኣ ክንዛረብ ኮይንና፣ ኣዴታት ኩሉ ሻብ ንሕና ኣደስ ሓብሓቢት እያ፣ ኣደስ ለዋህ እያ፣ ኣደስ ወሃቢት እያ ኢና ንብል። እሞ ንሕናኸ ሂብናያ ዶ ንፈልጥ? ካባይ ጀሚርኩም ንሕና ኣይሃብናን፣ ነዴና ኣይሃብናያን። ምናልባት ንሕና ንደቅና ንህብ፣ ግን ነዴና ኣይሃብናያን። እስከ ሓንሳብ ከም ኤርትራውያን ነዴታትና እስከ ንሃብ። እንታይ ኢና ክንህበን ከ? ነዚ ሓቦን ንሕን ተወፋይነትን ዘሪእኦ ዘለዋ እዘን ተቓለስቲ ኣዴታት እስከ ገለ ንሃበን። ንሕና ከም ኤርትራውያን ክንህበን እንተኾይና ድማ ነዚ ዘሎ ኩነታት፣ እዚ ባይታ ሕማቕ ዝኾነ ናይ ኤርትራዊ ፖለቲካ ንዕኡ ክንፍንጽጎ ክንክእል ኣለና። በዛ ወገነይ ኣነ ኣብ ፖለቲካ ሓንቲ ርክብ የብለይን። ማለተይሲ ሓንቲ ርክብ ክብለኩም ኣነ ፖለቲሻን ኣይኮንኩን። ምናልባት ኣብ ሓንቲ ነገር ፕሮፌሽናል ክኸውን ይኽእል እየ፣ ግን ኣይኮንኩን። ምስ መጻኹ ኣብዚኣ ቅድሚ 6 ወርሒ እዘን ኣዴታት እየን ኣቢለናኒ። ወሰሪሐ ፍሉይ ድማ እዩ እቲ ናተን ሕጂ ዘሎ። እዘን ዝብልኦ ዘለዋ ኣዴታት እቲ ኩነታት እንታይ እዩ ነይሩ? ሕማቕ ኩነታት እዩ። ስጋብ ሕጂ እውን ቀጻሊ እዩ። ስጋብ ጽባሕ እውን ክቕጽል እዩ። እንተ ደኣ ንሕና ዶብ ዘይገበርናሉ፣ እንተ ደኣ ንሕና ጠጠው ዘይበልናዮ። ንዕኡ ጠቒሰን። ካልኣይቲ እንታይ ክግበር ኣለዎ? እዚ ደላይ ፍትሒ፣ ህዝባዊ ማሕበራት፣ ሲቪካዊ ማሕበራት፣ ኢንዲቪድዋልስ፣ ምሁራት፣ ካልእ ድማ ውድባት እንታይ እዮም ክገብሩ ዘለዎም እዩ ተባሂሉ። ንኹሉ እዩ ድማ ተዓዲሙ ኣብዚኣ። ኩሉ እዩ ተዓዲሙ፣ ባይዘወይ፣ ኩሉ እዩ ተዓዲሙ። እዘን ኣዴታት እዚአን፣ እዛ ንቕሎ እዚኣ ፍልይቲ እያ ነይራ። ንዓ ተኣከብ፣ ንዓ ስመር ኣይኮናን ዝብላ ዘለዋ። ንዓ እስከ ተወሃሃድ፣ ንዓ እስከ ንቕድሚት ኪድ እየን ዝብላ ዘለዋ። እሞኒ መሊሽኩም ጣቕዒት ትሪኣ ሃቡ። هلخص كلامي بالعربي للناس المتابعة والناس الموجودة في داخل القاعة والناس المتابعة في داخل الخارج. هؤلاء النساء الأمهات يعني تحدثوا عن بداية المبادرة وكيف كانت. يعني أنا دائمًا بقول يا أخي إنه الأم معطاءة، تهب وما تأخذ من أبنائها إلا القليل ممكن. طيب، هذه الأم اللي تعطي بشكل مستمر، إيش اللي إحنا نقدم لها؟ إذا كان أصلًا طلبت شيء، والأم هنا بتطلب مننا إنه نتحرك لقدام، نتجاوز هذا الواقع المزري اللي إحنا عايشين فيه. طيب، إيش ممكن نقدم؟ ما نقدر نقدم لها إلا إنه نعمل أي شكل من أشكال التنسيق، وهذا ما يطلبه هؤلاء النساء، وبكوا ما بكى وبكونا معهم. فهذا جانب. الجانب الثاني إنه أنا بيكون ولا أي شخص آخر في اللجنة هذه عملنا على إنه ننجح هذه المبادرة، والمبادرة ما بتطالب منكم إنه تتوحدوا، لا، بقدر ما إنه تنسقوا في مواضيع، في قضايا محددة. تحدثوا عن الشباب الذي يهرب من النظام ويواجه المتاعب في كل رحلته لحد أوروبا، حتى في أوروبا عنده مشاكل. فهنا المفروض الناس تنظر للمسألة دي. عشان كده أنا أرجو إنه الناس تكون مستوعبة الحتة دي. الحضور اليوم قليل، بكرة العدد الكبير حيجي، والمواضيع المهمة اللي حتناقش فيه أربع قضايا موجودة حتناقش فيه في وركشوبات. بالتالي أنا أطلب منكم إنه التحية لهؤلاء النساء، وشكرا جزيلا. Thank you, yes. ኣበይ ካብዚ ኣዴታተይ ክዛረባ ዝጸንሓ ኖት ወሲዱ መግለጺ ክገብረልና ጸኒሑ። Thank you. ክቡራት ኣዴታትና ኣብ ቦታኽን ተቐበሉለይ እስኪ። ዝተዋህበት ህያብ ነዘን ክቡራት ኣዴታትና ተቓለስትን ሓርበኛታትን ተስፋ ናይ ጽባሕ ዝኾና፣ ተስፋ ናይ ቅድም ዝኾና ኣዴታትና፣ እዚኣ ኸኣ ከም ዓቢ ህያብ ክሓስባ ኸኣ ብሽም ኩለን ደቂ ኣንስትዮ ንቕሎ ኣዴታት ከኣ ህያብ ነበርክተለን። ኣደ ስዉእ፣ ኣደ ጀግና፣ መዓንጣኺ ሱርያ ገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሱርያ ብገመድ፣ መስዋእትኺ ጅግንነትኪ።